Breaking news right now, the Vice President J.D. Vance will soon head home from Switzerland, saying weekend talks with Iran created a foundation for an eventual deal to formally end the war. Vance also said a major milestone was reached and Iran will now allow nuclear inspectors back into the country. At one point during the talks, President Trump appeared to threaten Iranian delegates over the potential closing of the Strait of Hormuz. Joining us now, CNN military analyst, retired U.S. Navy Admiral James Stavridis. He's also a former NATO Supreme Allied Commander. كم تريبوا ذلهم سلام تخطاتنا الشانل كم يدخلون تبوك تكونوا نايو ترتميتنا بحقنانيو لمون كم وتروح قداسن وانا وانتستوتات هزنا لكم تسينا لنا سامودة تنايز بدأ مسانا قص ونحو لايك مقبار اي ترسعو ازيا قداس عبريتا امسينا لكم لنا نيران زدقفكم امزكوينات زي صبونا قرك تسميهم لومي قن كاب ساعتنا بساعة زك اير سلزغونا بزوح نقرك خونا يكلنيو بزوخوني ጽቡቕ ተስፋይን ህዝቢ ዓለም እውን እዚ ነገር እዚ ክንሪኦ ከለና ኣብ ስዊዘርላንድ ክቃናዕ ዝቐነየ ኣገዳሲ ዝርርብ ኣብ መንጎ ኣሜሪካን ኢራንን ገለ ፍረ ክርከቦ ጀሚሩ ከም ዘሎ እዩ ዝነገር ዘሎ እዚ ድማ ዋላ እኳ እቲ ሚድያ ንክፅይቆ ኩሉ ዝከኣሎ ይገብር እንተሎ ጽቡቕ ዝኾነ ነገር ውፅኢት ድሮ ክረአ ጀሚሩ ከም ዘሎ ቅድምነቲ ፀይቂ ጥራይ ክዛረቡ ዝጅምሩ ዘሎ ሚድያታት ናይ ኣሜሪካ ገለ ካብቲ ጽቡቕ መፅኡ ዘሎ ክንጅምር. What is going on here? Please like Mugbarak Trosu. States has eased sanctions on Iran, authorizing the sale of Iranian oil and petrochemical products until August 21st. The move comes as Washington and Tehran continue negotiations on a final agreement in Switzerland. The Treasury says the decision follows Iranian commitments to allow international nuclear inspections and ensure free passage through the Strait of Hormuz. The temporary 60-day license marks a significant shift in relations between the two countries after decades of restrictions. We're live in the Strait of Hormuz this hour, but also in This is one of the most important things of the حلفة وانات مالتيو. منجست أمريكا بتغكر المزراب دما تريجر نا أمريكا بتزاز ناي بريزنت ناي أمريكا مالتيو. قبل علي إيران زنبري الجدا المشطة ندادناتهم زملكت نسوس سماعاتي العيلو وخمزلو يزنقر زلو. ترى زربا جيروم يوم زغلت وازيا حلف قبل غلو. But this is a very important thing. Very important. ቀዳማይን ናይ ደገ ሰደድ ናይ ኢራን ነዳዲ እዩ ነዳዲ ድማ ሰማይ ዘለዋቁ ድሕሪ ክንደይ ዓመታት ንመጀመርያ ነዳድናቶም እገዳ ተላዒሉሉ ኣሎ. This is massive. ኩሉ ዝገበርዎ ዋጋሲ ነዚያ ጥራይ ተበፂሖም ዝተዓዊቶም እዮም ክብለኩም ዝኽእል ስለምንታይ ከምብለኩም ኣሎ ልክዕ ካብቲ ዘለካ ፀጋታት ንኸይትጥቀም ተዓፅያቶ ዝነበረት ኢራን እዚ ኩሉ ሽግር ናታ ፀጋታት ናታ ተጠቂማ ንኸይትምዕብል እዩ ነይሩ ነዚ ነገር እዚ ድማ ቅድሚ ኩናት ኩሉ ለሚኖም እዮም ክረኽብዎ ፈፂሞም ኣይነበኩም ኢና ኢሎም ሶ ኣብ ኩናት ብዙሕ ዋጋ ከፊሎም ብዙሕ ዕንወት ወሪዶም ግን ከም ዝተዓወቱ ህያው ኣብነት እዚ ንሱ ሰማዕቲ ነዳድናቶም ንክሸጡ ተፈቒድሎም ኣሎ ወሽመጥ ሕርሙዝ ኣብ ኢዶም ስለ ዘሎ ዝሓዝዎ ሕጂ ወሽመጥ ሕርሙዝ ኣብ ኢዶም ስለ ዘሎ እቲ ፈንጂን ገለመለን ከኣበይ ከም ዘሎ ስለ ዝፈልጡ ነዳድናቶም ድማ ሬድ ስለ ዘሎ ቀጥታ ናብቲ ዕዳጋ ዝውሕዛ ዘለዋ ታንከራት ናይ ኢራን እየን by the way ድሕሪ 1979 ንመጀመርያ ግዜ ነዳዲ ናይ ኢራን ናብ ኣሜሪካ ንክሽየጡ ናፍቂዶም ኣሎ ምክንያቱ እገዳ ተላዒል ማለት ነዳዲ ግሎባል ኣሰት ስለ ዝኾነ ወይ ግሎባል ኮሞዲቲ ስለ ዝኾነ ናብ ዝኾነ ኢኻ ክትሸጦ ትኽእል ስለዚ ኣሜሪካ ክትገዝኦ ትኽእል ካልእ ክትገዝኦ ትኽእል ኣሜሪካ ንክትገዝኦ ንኣሜሪካ ንክሽየጥ እውን ክፉት እዩ ማለት እዩ ገለገለ ሰብ ኣሎ ኣሜሪካ መዓት ነዳዲ እንዲ ዘለዋ ተክትገብረ ናይ ኢራን ትገዝእ ትብል ከምኡ ይኮነን just ነዳዲ ለካነ የለካነ ኣይኮነን ትዕዳጋ መን ካብ መን ይገዝእ ናይ ኣሜሪካ ነዳዲ ንደገ ይሽየጥ ተኻናብቲ ሓደ ካብ ዘዋፅኦ ዝገዝእ it's just ናትካ ስለ ዘለካ ካብ ናትካ ጥራይ ትወስድ ገለ ኣይኮነን ናይ ነዳዲ ብፍላይ ግሎባል ኮሞዲቲ ስለ ዝኾነ ኣለካ የብልካን ብዕዳጋ ናቱ ብዓለም ደረጃ ይዝውሰድ ኣብ ዓለም ክቡር እንተሎ እቶም ካምፓኒታት ኣብ ዘኽስቦም እዮም ዝሸጥዎ ብዝኾነ እዚ ታሪኻዊ ፍጻሜ ተባሂሉ ዘሎ ዋላ እኳ ብወገን ኣሜሪካ ክጥቀስ ብዙሕ ይደልይዎ ኣለዉ ስለምንታይ ስዕረት ናይ ኣሜሪካ ስለ ዝጉልሕ ዶናልድ ትራምፕ ምስቲ ኩሉ ዕንጅልና ናቱ ቅድሚ ሕጂ ኢለ ሕጂውን ክደግመ ምስቲ ኩሉ ዕንጅልና ናቱን ትዕቢት ናቱን ኣነነት ናቱን ክሰዓር ከሎ ግን ዝርድኦ ሰብ እዩ I mean this is amazing ከም ዶናልድ ትራምፕ ዓይነት ኢጎ ዘለዎ ዕቡይ ብትዕቢት ዝተባዕጠ ዳርጋ ገዓት ናይ ትዕቢት ዝመስል ግን ስዕረቱ ዝቕበል ሰብ ኣለ ተገሪመ እየ ዘለኹ መብዛሕትኡ ሰብ እኮ ስዕረቱ ስለ ዘይቅበል ኣብ ዘይወፃ ጉድጓድ ይዳኣቱ
تشعير خلو زي كير مخنا فلتو خلو exit strategy يبلو they just stay there and then يقتل زقن كان زي تواسو مس فلتا مهدام يغليو مجمريو خايكون انزي قبلك مالو he does بس تشاينا بتناي تعرف وين كما يجيرو فتينو مسرح مسابيا بخلو كل ودي سعيره يلو معليو خا كيس عرس سعيره يبل ساعه خا تعجزون دونالد ترامب فقد تعجز تعوتو ساعه ميت خاميت تسعير خلو سعيره ودي يزبل بعفو سعيرو ابايتا تسعير خلو سعيره يلو لنفسي يمينوا بزع غزي داغمات زربا كم سعر غيرو يسمع دن افزيد ما يبل ميديا دما كم تزدل فلو اي قبروني سلامتاي دونالد ترامب مالت بلا كتكراخر غزي يبل كان لو مكابات قدد كيرلو دونالد ترامب بزعبا ايران كتزارب كلها نابت خالق ارس قير كان لومي سلازي نت ميديا كقوطاصرو كاب عبيت اكسبرتس ناي ميديا تايمز بلو زلو لومي ني حدا رستك نودو عدل يبلنا نبزوان زيميلو بسنك زي سبزي بزع قلتات يزقاطم زلو نخلو كنردؤون نخلو كنمرمرون غزي يرخبنا لنا مخنياتو قب حنت نطنا بكال نطنا زللنا يلو كيف تناغا مخنياتو تا قداي تا كتفتشنا دلغا كبات قدت كال نغير يمت اتنشن عالم دما كلها بايخي سلازي تحاده اتنشن سلازي قدلو سبزا حقدسلوني منالبات ابتا عودي زبل طرايو كبلو زغل حفشا إيران تعويتها كم زلات راينا خنبركم نغل مهنياتو ندادناتهم قدران تتلاعي لهم حنت كابتن زبنات زدليوان زعروان دي انيرا سوسا معلت دماك قليل معلت يكون they gonna make billions and billions مهنياتو رؤي زخونه حصرتنا ندادا قاتي مسلو زلو ندادناتهم ام زبالت بوتا خشيتيو كل تزخسروه مالسو غلي ما ينبلي ناقل قداماي قص نايت ገንዘብ ናይቶም ተታሕዙ ነበረውን ክፍኖ ከም ዝኽእልን ንማዓላ ናቱ ዝምልከቱን ይዘራረብ ኣለዉ ስለዚ ኩሉ ዝንሪኦ ዘለና a very very interesting development and ንሽተይ ካብዚኣቶም ክንሰምዕ መደብ So, Mike, the U.S. pausing oil sanctions for 60 days. Is this an initial step to lifting other sanctions on Iran? Well, it's all going to depend on the process, and it's all going to depend on what the U.S. defines as Iranian compliance. Now, this announcement of the waiver of the sanctions on the export of Iranian oil was announced by the Treasury Secretary, and this is what he said in a social media message. In line with the ongoing productive talks in Switzerland, Iran has committed to free and open transit in the Strait of Hormuz and to permit IAEA inspectors into their country. As part of the framework, he continues, Treasury has issued a temporary 60-day general license authorizing the production, delivery and sale of Iranian oil. Now, why I read all of this out is because it shows very clearly how this process is designed to go. In terms of the memorandum of understanding, the Strait of Hormuz would be opened immediately, sanctions, the waiver on sanctions would be issued, and these happen simultaneously. So the US has recognized the opening of the Strait of Hormuz by formally imposing that waiver. Exactly. ስለዚህ ክልተ ወገናት ነናቶም ኮንዲሽን ቲ መልክዕቲ ትግባረ ናይቲ MOU memorandum of understanding ተተረዳዲኦም ዘለዉ ነጥቢ ክልቲኦም ነናቶም ነገር انت غيرهم تحدد دمانات تقبرالو ايران واش متحرمز كتكفت علوا مخفات سلسته رغاغصه امريكا دما نتيجدا قبل علنا دادناتا العلاته لا انت واحد انت يزري كازي مردداناتهم ابزلو ابوتو كم زلو يردادو كم زلون ترداديهم يخدو كم زلون እዚ ማለት ግን ነገር ተወዲ ማለት አይኮን ስለዚህ እዚ ሓደ ክፋሊ በዚ ሁሉ መስርሕ ዘይተሐጎሱ ድማ ናቦም ክንከይድ ሳቶም የምቶም ፀያቂቶ Also is CNN Global Affairs analyst Kareem Sajapur. He's at the Carnegie Endowment for International Peace right now. Admiral, let me start with you. How important is it that Iran is letting international nuclear inspectors back into the country? We want a regional ceasefire, right? We want Hezbollah to stop firing at our friends in Israel. We want Israelis to be able to live in peace. We've been, I think, very good at setting up what we're calling a deconfliction mechanism, but what it really is to say that when things happen, the sides are actually talking to one another. Vice President J.D. Vance says Iran has agreed to let weapons inspectors into that country, but the major concession that Barak Ravi just told Kate that the U.S. made along the way. The Vice President was asked if Ned ሕጂ ኣብዚ ንሪኦ ዘለና ክልተ ሰለስተ ነጥብታት ኢና ንርኢ ዘለና ብዓብዩ ዝዓበየ ጥንቅፋት ናይ ዝኩሉ መስርሕ መን እያ ክትከውን ኩልና ንፈልጦ ኢና ነተንያሁን እስራኤልን እዮም ስለዚ እዚ ጉዳይ እዚ ዝስምዕ እዚ ንእስራኤልን ነተንያሁን ብኸመይ መትእ ክገብረሎም ይኽእል ወይ እውን እንታይ ኩነታት ናቶም ኣብ ግምት እትዩ ኣለዉ ንነተንያሁ ተዛሪብኩምሎ ዲኹም ነጊርኩሞ ዲኹም ንዝብል ሕቶ እውን ጀዲ ቫንስ ክምልስ ከሎ ከስማዓኩም እየ ቢካዝ ዕወት ዲኣይ ዕወትን እዚ ጉዳይ እዚ ኩሉ ሰብ ከም ዝፈልጦ ኣብ ነተንያሁ ይኩም ርኮስ ነተንያሁ ክሕንግድ እንተደልዩ ከበላሽ ተደልዩ ከበላሽ ወይ ክፍትን ይኸዓ ኩሉ ዝከኣሉ
እጂ ሓደ ካብቶም ንናይ ነተንያሁ ብቐረባ ዝፈለጥ እዚ ባራክ ራቪድ ዝበሃል ናይ እስራኤል ስለያ ዝነበረ ኣብዚ እዋን እዚ ድማ ኣብ ኣክሲዮስ ዝሰርሕ ዘሎ ወይ ናይ ሲኤንን ኮመንቴተር ኮይኑ መብዛሕትኡ ግዜ ምስጢራዊ ሓበሬታ ወይ እውን እቲ ዶናልድ ትራምፕ ኣብቲ ኢነር ሰርክል ናይ ዶናልድ ትራምፕ ዘሎ ሓበሬታ ደውፅእ ዘሎ ከምኡውን ናይ እስራኤል ደውፅእ ዘሎ እዩ ነዚ ጉዳይ እዚ እስራኤል ብኸመይ ይርእይዎ ኣለዎ ስምዑ Netanyahu had been kind of looped into all of this. And he said, yes, we've been talking to the Israelis and keeping them in the loop as well as the Qataris, Emiratis. Like he says, everyone is being kept looped in because this is about the region. This is not a U.S. imposed deal is what he says. But you also have Netanyahu just saying, I think it was just yesterday, that saying that Israel is going to stay in Lebanon for as long as it takes to protect Israelis. And Vance is clearly trying to downplay how serious these last kind of round of strikes and flare-ups have become in terms of threatening this overall deal. How central are you hearing that Lebanon, this fight between an Iran proxy, Hezbollah, and Israel has now become to the fate of the actual Iran proxy, Hezbollah, and Israel has now... ብሓፈሻ እንታይ ኣትሓቶም ዘላ ኣብዚ መሲልኩም ነተንያሁ ጄዲ ቫንስ ኤግዛክትሊ ተሓቲቱ ነይሩ ምስ እስራኤል ትዘራረባ ኣለኻ ዲኻ እዚ ኩሉ ኣብ ስዊዘርላንድ ትገብርዎ ዘለኹም ኢራን ፅቡቕ ምዕባለታት ትገብሩ ዘለኹም ሲ ንእስራኤል ትሕብርዎ ኣለኹም ዲኹም ኮሚኒኬት ትገብሩ ኣለኹም ዲኹም ነተንያሁ ትነግርዎ ኣለኹም ዲኹም ምክንያቱ ነተንያሁ ኣብ ናይ ጀሩሳሌም ዝነበረ ናይ ፖሊሲ ሰሚት ናቱ ካብ ሊባኖስ ዘውፅኣና ሓይሊ የለን ኢሉ ፈኪሩ ኣሎ ገለ ምስ በለቶም ምስ ኩሎም ንዘራረብ ኣለና ኣብቲ ከባቢ ዘሎ ምስ ኩሎም ስቴክሆልደርስ ምስ ስዑድያ ምስ ኩላቶም ኣብኡ ዘለው ምስ እስራኤል ምስ ኩላቶም ንዘራረብ ኣለና ምክንያቱ ንዞባዊ ሰላም ኢና ንዛረብ ዘለና ይብላ ኣሎ እስራኤል ግን ነዚ ጉዳይ እዚ ክንምንታይ ኣገዳስነት ክህልዎ ይን እስራኤል እዚ ጉዳይ እዚ እቲ ስምምዕ ከክንምንታይ ኣብ ሊባኖስ ተመርኮሰ እዩ ንእስራኤል ከክንምንታይ ኣብ ግምት ዘእተወ እዩ ዝብል ሕቶ እዩ ኣብዚያ ስምዕዎ ሕጂ ነተንያሁ እንታይ መረዳእታ ከም ዘለዎ become to the fate of the actual U.S. deal with Iran that will stick. No, I think it has become a major hurdle for the deal. This was, in my opinion, one of the biggest mistakes in the negotiations to wrap those two issues together. It was an Iranian demand in order for Iran to have a say in what's going on in another sovereign country that is not Iran. This is Lebanon. And they wanted to have a say in order to make sure that their proxy, the terrorist organization Hezbollah, will survive. And they got it. And what they got yesterday is even more significant. At the end of the war in Lebanon in November 2024, the Biden administration negotiated a deal between Israel and the government of Lebanon that set a mechanism. This mechanism was the US, Israel, Lebanon, France, and the UN. And it was supposed to do deconfliction. Now, the Trump administration has created a new mechanism, but this time with the US, Iran, Lebanon, Pakistan, and Qatar. Israel is not part of this mechanism at all. And so I think that when Benjamin Netanyahu read this statement that came out last night from Switzerland, I think, basically it blew his mind because... This is very important. እዚ ሕጂ ተገይሩ ዘሎ ሓደ ካብቲ ዝዓበየ ጌጋ ኣሜሪካ ፈፂማቶ ዘላ ዝብል ይዝብል ዘሎ ብሪቶናቱ ስለምንታይ እንትሕሪልኩም ኣብ መንጎ ኣሜሪካን ኢራንን ዝግበር ዘሎ ስምምዕ ኣብ መንጎ ክልቲአን እንዳይካውን ነይሩ እምበር ሳልሳይ ሃገር ንሊባኖስ ኣብ መንጎ ኢትዩ ኣካል ናይቲ ካርታ ናይቲ ዝርርብን ክገብሮ ዓብ ጌጋይ ነይሩ ምክንያቱ ሊባኖስ ነፍሱ ዝኻለ ሃገር ኮይኑ ነፍሱ ዝኻለ መንግስቲ ዘለዎ እቲ መንግስቲ ድማ ምስ እስራኤል ኣብ 2024 ኣብ ግዜ ባይደን ዝተሸምገለሉ ኣገባብ ነይርዎ ኣካይዳናቱ ነይርዎ ዩኤን ነይርዎ ኩሉ ነገር ዘለዎ እዩ ስለዚ ናይዛ ሃገር እዚኣ ንሕዝብላ ክትብል ኢልካ ሊባኖስ ኣብቲ ኢኩዌሽን ኢቲኻ ኢራን ጌራቶ ዘላ ፈፂሙ ዶ ነተንያሁ ክቕበሎ ኣይከኣለን ምስ ሰምዖ ድማ ክዓብድ ይደሊ ደሎ ክፅለል ይደሊ ደሎ ይብላ ኣሎ ስለምንታይ ከምኡ ኮይኑ ግን ዘይርድኦ እዩ ዝመስል ዘሎ ኣሜሪካ ከምኡ ትገብር ዘላ ፈትያ ወይ እውን እስራኤል ፀሊኣ ኣይኮነት ተገዲዳ ባፍንጫ እዩ That's why Iran is demanding this. Irania tasgadidom zalla abzaydali won khaatu tgabron zalla Irania. They just don't want to admit that. Ziya qabalwa way won kzarabu la idalunya. But at the end of the day, Iran hayl sለ ዘለዋ ዓቕሚ ስለ ዘለዋ ክትገብር ስለ ትኽእል ትገብሮ ዘላ ኩነታት ኢና ንርኢ ዘለና ስለዚ ሕጂ ነተንያሁ ካብዚ ናይ ኢራን ካብዚ ናይ ሊባኖስ ቀዳይ ነገር ታይም ዝብል መሲልኩም ቶም እስራኤል ናቶም ዘረባ ኩሉ ግዜ ክትመቕሎ ኣለካ መቃቂልካ ክትሪኦ ኣለካ መንግስቲ ሊባኖስ ኩርኩር ናቶም እዩ ኣብ ሊባኖስ መንግስትን ሰራዊትን ኣሎ ዝበሃል ግን ሓንቲ ዓቕሚ የብሉ እስራኤል ድሌታ ክትገብሮ ትኽእል እያ ንሊባኖስ ቀደም ጠቕሊሎም ኣብ ጅቦም ኢትዮም መሃለው ሰራዊት ናይ ሊባኖስ ሽማዊ ሰራዊት ኣይኮነ መን ይጠጠው ኣቢልዎም ዘሎ ሕዝብላ እቲ ሕዝብላ ኻ ምንትን መሬቱን ህዝቡን ዝቃለስ ዘሎ ፍርቂ ህዝቢ ናይቲ ሃገር ድማ እዩ
15 ሚሊዮን ተኮይኑ እቲ ተኸታሊ ምን ሸዓ ከባቢ 30% ናይቲ ሃገር እዩ ዝኾኑ 35%. ስለዚ 4 ሚሊዮን 5 ሚሊዮን ዝኾኑ ህዝቢ እቲ ሕዝብላ ድማ ካብዚ ህዝቢ ዝበቆለ እዩ። ስለዚ ነዚ ህዝቢ እዚ ነቲ ቃልሲ ናቱ ቴሮሪስት ኦርጋናይዜሽን እዩ ብምባል ምስቲ ንሳቶም ዝቋፃፅሮ መንግስቲ ኣብ ሊባኖስ ዘሎ ምስ ተመሻሪኾም ነቲ ሃገር ኣብ ጅቦም ክትዋ እቲ ህዝቢ ድማ ኡይ እናበለ ንክተርፍ ይትዕላማ ህዝብላ ድማ እምብለ ይልላው ህዝብላ ድማ ሸዓ ተኸታሊ ከምኡን ምስ ኢራናውያን ዘራኽብ ነገር ስለ ዘለዎም ኢራን ድማ ኣዝዮም ኣገደስቲ ፓርትነር ስለ ዝኾኑ ንሕዝብላ ንክቕተልን ንክሰዓርን ስቕ ኢልና ይንርን ኢና ኣካል ናይቲ ውግእና ኣብ ልዕልና ዝወርድ ዘሎ ኣብ ልዕሊኦም እውን ስለ ዝወረደ ስቕ ኢልና ይንርዮን ኢና ምሳና ሰላም ክትገብር ተደሊኻ ዶናልድ ትራምፕ መጀመርያ ኣብ ሊባኖስ ኣርእየና ኣብ ሊባኖስ ተደይ ጌርካዮም ምሳና እውን ሰላም ክትገብር ኣይኮንካ ንፈልጥ ኢና ስለዚ ወይ ንክልቲኡ በሪፅካ ሰላም ግበር ወይ ድማ በብስረና ንውፃእያ ኢሎም እዚኣ ተዘረባ ወይ ንክልቲኡ ቦታ ሰላም ጌርካ ምሳና ተዘራረብ ወይ በብስረና ኣብ ባይታ ይራኽበና ኣብ ባይታ ድማ ዶናልድ ትራምፕ ይደልያ ያለ ሶሪ ባይታ ስለ ዝፈርሀ እምበር ናይ ሰላም ልኡኽ ወይ እውን ፍሉይ ናይ ሰላም መሳርሒ ስለ ዝኾነ ይኮነን ናይ ውግእ ሰብ እዩ ሽግር እዩ ትዕቢተኛ እዩ ስለ ዘስገድዎ እዩ ዝኩሉ ዝመፅእ ዘሎ ብዝኾነ ነተንያሁ be careful what you wish for ይብሉ እንግሊዛውያን ድሕሪ 30 ዓመት ምስ ኢራን ንኽዋጋእ ን30 ዓመት ተማህሊሉ ን30 ዓመት ይሰሪሑ እዚ ውግእ ምስ ኢራን ምስ ተጀመረ ድማ ናይ 30 ዓመት ሕልመይ ተፈፂሙ ኢሉ ሰብ ንውግእ 30 ዓመት ይሓልም እዩ however እንተኾነ እንታይ ይብሉ ሕልምታትካ ወይ እውን ባህግኻ ክትጥንቀቕ ኣለካ ኩሉ ትትብህጎ ይጠቕመካ ማለት ኣይኮነን እዚኣ ን30 ዓመት ብሂግዋ ሓቢሉ ሓባቢሉ ንዶናልድ ትራምፕ ዘእተዋ ውግእ መጥፊኢቱ ኮይና መፅያ ኣላ ሕጂ መጥፊኢቱ ኮይና መፅያ ኣላ ካልእ ትርጓሜ ክወሃባ ኣይክእል እዩ እዛ ኩናት እዚኣ መጥፊኢቱን ካብ ስልጣን መባረሪቱን ኮይና መፅያ ኣላ ብዘይ ነክፈረቅ ቢቢ ነተንያሁ ኣብ ዝኸበደ ዓዘቕትያት እዩ ዘሎ ከረየኩም እየ ስለምንታይ ምዃኑ ብቐፅልጅ This is a catastrophe for him and his government. Barak, J.D. Vance saying that Iran has agreed to allow UN nuclear inspectors back in. Talk to me about what this means, how much of a win this is. Well, first, this is part of a, let's call it, that's my description, a mini deal between Iran and the US that I think as both sides have been working on for several days now ahead of this first round of talks. What is this mini deal? The Iranians will agree to invite the IAEA inspectors back to the country, and the US will start taking steps to release frozen assets, Iranian frozen assets in Qatar. What happened during this round of talks? The Iranians said, we will invite them. Iran and Qatar signed some kind of document that approves a mechanism for use of those funds, those $6 billion in Qatar. This money hasn't been released yet, and I think it will be. ሕጂ እንታይ እዮም ዝብሉ ዘለው ካልእ እቲ ናይ ዩኤን ቦዲ ኢንስፔክተርስ ወይ ከዓ ተኸታተልቲ ናይቲ ኒውክለር ናብ ኢራን ኣትዮም ክቆፃፀሩ ምዃኖም ተሰማሚዖም ኣለዉ ንጄዲ ቫንስ ድማ ነቲ ናይ ዶናልድ ትራምፕ ቲም ድማ ዓብይ ዓወት እዩ እዚ ኮይኑ ዘሎ ሓደ ኣገዳሲ ንእሽተይ ስምምዕ ኣብቲ ውሽጢ ስምምዕ ዝገበሩ ዋያ እዚኣ ክትብል ትኽእል ኢኻ ኢሉ መርኣያ ናቱ ድማ ነዚ ንክገብሩ ድማ ብወገን ኣሜሪካ ክልተ ነገራት እዩ ዝብል ዘሎ ሓንቲ ነገር እኳ ንሰምዕ ተነበርና ክልተ ነገራት ኣሎ በቲ ሓደ ቀዳማይ ገጽ ናይቲ 14 ቢልዮን ተኣሲሩ ዘሎ ገለ ክፋል ናቱ ካብ ቀጠር ክወፅእ ምዃኑ ኣብ ቀጠር ስለ ዘሎ እቲ ገንዘብ ካብኡ ንኢራን ክወሃባ ምዃኑን ኣብ ካልእ ፀብፃብ ድማ ከም ዘምፃናልኩም እቲ ዝወሃባ ገንዘብ ካብ ኣሜሪካ እውን ገለ ነገር ክገዝኡ ዝኽእሉ እዮም ዝብል ዘረባ እውን ሰሚዕና ኣለና ስለዚ ሓደ ክፋል ናይቲ ገንዘብ ክወፅእ እቲ ካልኣይ ድማ ኢራን ነቶም ተኸታተልቲ ናይ ዩኤን ክቆፃፀሩ እንድሕሪ እትያቶም እገዳ ድማ ክለዓል እዩ ዝብልዎ እውን መርኣያ ኖ እገዳ ዝለዓል ዘሎ ወሽመጥ ሕርሙዝ ስለተኸፍተ ዘለያ ነቶም ናይ ዩኤን ተቆፃፀርቲ ትእትዎም ዘላ ድማ ቀዳማይ ክፋል ናይቲ ገንዘብ ተዓፅዩ ዘሎ ድማ ይኽፈተሎም ኣሎ ማለት ስለዚ እዚኣ ግበሩ እዚኣ ክንገብር ኢና እዚኣ እንተገይርኩም እዚኣ ክንገብር ኢና ዝበሃል ዝነበረ ኢራን ዝሓተተቶ ኩሉ ትግበር ኣሎ ኢራን ግን ነዚ ሕጂ ትገብሮ ዘላ ቅድሚ እዚ ኩናት እውን ክትገብሮ ድልውት እያ ነይራ እዚኣ እታ ፍልልይ ክትፈልጥዋ ዘለኩም ኢራን ነዚ ሕጂ ትገብሮ ዘላ ሓለፋታት ካብኡ ዝበልፅ ከማን ቅድሚ እቲ ኩናት ኣብቲ ዝርርብ ክትገብር ምዃና ተሰማሚዓ ነይራ እያ ኣሜሪካ ግን ካብቲ ኢራን ትብሎም ዝነበራት ቅድሚ እቲ ኩናት ትብሎም ዝነበረት መብፃዕታት ካብኡ ዝበልፅ እቲ መንግስቲ ኣውዲቕና ክንዕወት ንኽእል ኢና ኢሎም ስለ ዝኣመኑ ቢቢ ነተንያሁ ንዶናልድ ትራምፕ ከምኡ ኢሉ ስለ ዝኣመኑ ኣብቲ ኩናት ኣትዮም እቲ ኩናት ድማ ሰብ ቀቲሎም ግን እቲ ኩናት ካብ ትፅቢቶም ወፃኢ ስለ ዝኸደ ሕጂ እቲ ቀደም
ብዘይ ዝኾነ ይኹን ክሳራ ክረኽቦ ዝኽእሉ ዝነበሩ ዲል መዓት ክሳራታት ምስ ወረዶም ካብኡ ዝሐምቕ ዲል ይረኽቡ ኣለዉ ንኣሜሪካ ማለት እዩ ንኣሜሪካ ዝሕማቕ ዲል እዩ ክትፈልጡ that's why ድማ ኡይ ዝብሉ ዘለዉ ንኢራን ግን ዝበለጸ ዲል እዩ እቲ ዝረኽቦ Some kind of document that approves a mechanism for use of those funds, those $6 billion in Qatar. This money hasn't been released yet, and I think it will be released once the Iranians actually allow those inspectors back in the country. So this is the whole, let's say, mini deal that was agreed on during this round of talks. And it's meaningful because IAEA inspectors did not visit the key nuclear facilities in Iran, the facilities that were attacked during the June 2025 war. They haven't visited there since then, more than a year now. So if they will, it will be a meaningful step. That is ብሓፈሻ ከም ትሪእዎም ዘለኹም ስለዚ እዚ ሓደ ኣገዳሲ ነጥቢ እውን ክኸውን እዩ ምክንያቱ እቲ ኒኩለራዊ ቦታ ካብቲ ዶናልድ ትራምፕ ኣብ 25 ወርሒ 6 ኣቢሉ ዝገበሮ ናይቲ ኒኩለር ቦታ ከቢድ ደብዳብ ካብኡ ጀሚሩ ክሳብ ሕጂ ኣብዚ ሕጂ ዝነበረ ኩናቱን ብዙሕ ግዜ ደብዲቦም እዮም እቲ ናይ ዩኤን ተቆፃፀሪ ኣካል ኣብቲ ቦታ እቲ ኣይበፅሐን ኣሎ ስለዚ ኢራን ነዚ ከተፍቅድ ምኽኣላ እውን ሓደ ኣገዳሲ ነጥቢ እዩ ብዓለም ደረጃ እውን ሲግኒፊካንት ዴቨሎፕመንት ወይ ኣገዳሲ ምዕባለን ምርድዳእን እዩ ዝበሃል ዘሎ ኮይኑ ተሪፉ ግን ኩሉ ግዜ ኣብ ምንታይ ኢና ክንርኢ ዘለና ኩሉ እዚ ዝበሃል ዘሎ ነፍሲ ወከፍ ነጥብናቱ ኣብ መንጎ ኢራንን ኣሜሪካን ጥራይ ዝተርፍ ስለ ዘይኮነ ኢራንን ኣሜሪካን ቆሪፆም ነዚ ጉዳይ እዚ ክገብርዎ ከም ዝኽእሉ ኢና ንርኢ ዘለና ክሳብ ሕጂ ንሪኦ ዘለና ተበግሶታት ናይ ክልቲኦም ሕማቕ ኣይኮነን ዘሎ ክልቲኦም ተመሳሳሊ ምቅራባት ወላው ካብ መንጎም ሓጎስ ጎፅ እንተሎ ናይ ዶናልድ ትራምፕ ፈንጣሕጣሕ እንተሎ ክልቲኦም ተረዳድዮም ክውድእዎ ዝኽእሉ ይመስሉ ኣለዉ ዳርጋ መብዛሕቲ ሰብ ኮንፊደንስ ገይሩላ ቦም እቲ ዓብ ፀገም ዘሎ እቲ በዚ ጉዳይ እዚ ዘይዓገበ ዘሎ ነተንያሁ እዩ ነተንያሁ ድማ ብዙሕ ዓቕምታት እዩ ዘለዎ ነገራት ንምፅያቕ ስለዚ what is going to happen next ከመይ ክኸውን እቲ ጉዳይ ኣብኡ ዓብዪ ኣዛራቢ ኣርእሱ ዘሎ ንሱ እዩ ሓደ ካብኡ ስለዚ this is going to be ብዛዕባ እዚ ናይ ነተንያሁ ምስተሓተተ ዝበሎ ስምዑ Prime Minister Netanyahu during any of this process at all in the recent days? Yeah, we were in constant contact with the Israelis yesterday, but also, of course, with the Saudis and the Emiratis and others in the region. We talked to the Lebanese yesterday as well, so we're constantly trying to keep our regional friends updated about this. This is not a deal that the United States is imposing on the region. This is a deal that the region has desperately asked the United States to put in place. Obviously, the headlines have been very focused about what's been going on between the United ከም ትሪእዎ ዘለኹም እዚ ምስ ኩላቶም እናተዘራረብና ንገብሮ ዘለና ዲል ዳእምበር ንሕና ኣምፃ ኣቢልና ኣብ ልዕሊ ካልኦት ነውርዶ ዘለና ኣይኮነን ስለዚ በዛ ዓይኒ እውን ክትርድኡልና ኢና ንደሊ እዩ ዝብል ዘሎ ጄዲ ቫንስ ምስ ኩላቶም እቶም ነዚ ኩነታት ዝፀልዎም ዘበሉ ኣብቲ ዞባ ዘሎ ሃገራት እስራኤል ይኹን ሊባኖስ ይኹን ምስ ኩላቶም ንዘራረብ ኣለና እዩ ዝብል ዘሎ እዚኣ ዘረባ እዚኣ እውን ካበይ ተበጊሱ ዝእርማ ዘሎ እንተሪኢልኩም ኣብ ዝሓለፈ ተቐዳማይ ርክብ ኣብ መንጎ ኣሜሪካን ኢራንን ኣብ ፓኪስታን ምስ ኣጋጠመ ካብኡ ክምለስ ከሎ ዝተዛረባ ድሕሪ ትርክብ ንሱ ክምለስ ከሎ ቢቢ ነተንያሁ ዝበላ ዘረባ ነይራ ኣዛራቢትን ቫይራልን ኮይና ዝነበረሱ ድማ ኣብቲ ዝርርብ ከለዉ ጄዲ ቫንስ ሪፖርት ይገብረለይ ነይሩ እዩ ንዓይ ኢሉ ተዛሪቡ ነተንያሁ እዚ ማለት ድማ ኣነ ቦስ እቲ ዝርርብ ድማ ሪፖርት ይግበረለይ ነይሩ ኢሉ ስለተዛረበ ዓብ ጫውጫውታ ይፈጢራ ብኣሜሪካ ንሕና ዝተገዚእና ኢና ዘለና በዛ ንእሽተይ ሃገር ከመይ ገይሩ ምክትል ፕሬዚደንት ናይ ኣሜሪካ ዝኣክል ነቲ ዝርርብ ናብ እስራኤል ዘሎ ፕራይም ሚኒስተር ሪፖርት ዝገብሮ መን ቦስ ኣብዚ ጉዳይ እዚ ተባሂሉ ጀርዩ ኣሪምዋ ብሪፍት ገይሩኒ ገለ ኢሉ ኣይቀይርዋ ግን ዳመጅ ኢዝ ኦልሬዲ ቤን ዳን ዕንወት ግን ኦልሬዲ ምስ ወረደ እዩ እዚ ማለት ድማ ካብቲ ነጥብቲ እውን ጀሚርካ ዶናልድ ትራምፕን ብፍላይ ድማ ጄዲ ቫንስ ኣከቢድ ዝኾነ ሽግር ይወሪዱ ነይሩ ምክንያቱ he has a political future እዚ ሰብ እዚ መጻኢ ፕሬዚደንት ክኾን ዝደሊ እዩ መጻኢ ፖለቲካዊ ሕልምናቱ ድማ ብሰንኪ እዚ ኩናት እዚ ኣብ ሓደጋ ወዲቑ ከም ዘሎ እዩ ዝፈልጥ ሕጂ እቲ ሓደጋ ኦልሬዲ ወሪዱ እዩ ከመይ ጌርካ ነዚ ሓደጋ ከተልዕሎ ትኽእል ግን ናቱ ጉዳይ እዩ ዶናልድ ትራምፕ ነቲ ሓደጋ ወሪድዎ እዩ ሕጂ ንሱ ከመይ ገይሩ ነቲ ሃገር ነቲ ሽሙ ነቲ ዝናናቱ ክመልሶ ይኽእል ነዚ ንምምላስ ድማ እቲ ዕንወት ስለ ዝወረደ ሕጂ ኣወፃፅኣናትካ ከተፀበቕ ምኻል እዩ እዚ ድማ መብዛሕቲ ኣሜሪካዊ ንዶናልድ ትራምፕን ንጄዲ ቫንስን ኣብ ፕሬዚደንትነት ከምፅኦም ከሎ ፍፁም ናይ ዘይንደልዮ ኩናት ኣይትፍጠሩልና ፎርኤቨር ዎርስ ዝበሃል ኣይንደልን ኢና ኣብ ማእከላይ ምብራቅ ኬትካ ዝግበር ናይ እስራኤል ኩናት ፍፁም ኣይንደልዮን ኢና ተባሂሎም መብዛሕትኦም እዮም መፅኦም ብዙሕ ሰብ ድማ ደጊፎም
ነዚኣ ንምብፃዕ እዚኣ ስለ ሰይሮም ዘለዉ ዶናልድ ትራምፕ ድማ ስለ ዝሰበራ ሕጂ ንሱ ዶናልድ ትራምፕ ክወፅእ ስለዚ ይደሊ ስለ ዘሎ ኣብሶሉት ኣነ ክሕግዘካ እያ ዘይ ድሌተይ ወይ ብዘይ ድሌት ደገፍትኻ ኢኻ እቲኻ እዛ ኩናት ትጌጋ ተፈፂሚ ሕጂ ግን ብዘይ ገድስታት ክሳራ ኣሎ ክንወፅእ ኣለና እታ ክንወፅእ ኢና ትብል ዘረባ ንእስራኤል ክትዕብዶም ደልያ ኣላ ንሱ ግን ክንወፅእ ኢና ኢሉ ነኺሱ ስለ ዝኸይድ ዘሎ ደገፍቲ እናረኸበ ይኸይድ ኣሎ ብዙሕ ሰብ ድማ ተመሊሱ ክድግፎ ጀሚሩ ኣሎ ዋላ ኣብዚ ቻነልና እውን ትሪእዎ ኣለኹም እቲ ኩነታት ካብኡ ናብኡ ንድግፎም ኣለና ምክንያቱ እቲ ኩናት ክቕፅል ኣይንደልዮን ኢና ሰላም ክመፅእ ንደሊ ኢና መሳኪን ኢራን ይኣኽሎ ካብዚ ንላዕሊ እቲ ህዝቢ ዝወርዶ ዘሎ ምናልባት ዋላ እኳ ተፀሚሞም ይኸዱ እንተለዉ ቀሊል ኣይኮነን ስምብራት ናይ ኩናት ንዓና ዝነግረና ሰብ የለን ዊ ኦልሬዲ ነው ንምንታይ ሓደጋ ክፈጥር ከም ዝኽእል ስለዚ ንሱ እውን ንዶናልድ ትራምፕ ኣብ ምውፃእ ካብቲ ኩናት ንክወፅእ ክሕግዞ እዩ ዝደሊ ዘሎ ስለዚ ሓግዞ ኢና ንብል ዘለና ኣብኡ ኢና ዘለና ንቐፅል እቲ ጉዳይ ግን ካብ ድንጋፀ ዝተበገሰ ከም ዘይኮነ ግን ከነብርሃ ደጋጊምና Side has to capitulate here. I think in many ways but when I say one side has to capitulate here, I think in many ways the U.S. has capitulated. The U.S. has its own interests, which are independent from Israel's. And so really this is a fight between Israel, or I should say Zionism, the ideology underpinning the so-called self-proclaimed Jewish state, which is this borderless, anachronistic entity armed to the teeth, between that and the resistance, any element that resists it in the region. And so that's where we are. And the U.S. wants to step away. This isn't just Trump or J.D. Vance. It's essentially the U.S. establishment, parts of the U.S. establishment that are not ideologically wedded to Zionism for personal identitarian reasons wants to step away because they ran up against the hard rocks of reality. እንታይ ዝብል ዘሎ እዚ ኩናት እዚ ኣብ ጣውላ ክወዳእ ዝኽእል ዘይኮነስ ሓደ ካብቶም ዝበኣሱ ዘለዉ ኢዱ ክህብ ክኽእል ኣለዎ ክውዳእ ተኮይኑ ኢሉ ካልእ መንገዲ የብሉ እዚ ሕጂ ሰላም ንሪኦ ዘለና ናይ ሰላም መስርሕ ይኮና ንርኢ ዘለና ሓደ ሓይሊ ከምዘይዋፅኦ ፈሊጡ ክሃድም ይደሊ ስለ ዘሎ ነቲ ካልኣይ ሓይሊ ድሌታቱ ኩሉ ሕራይ ኢሉ ዝሰማማዕ ዘሎ ኢሉ መን እቲ ሓይሊ ድማ ኣሜሪካ ክፕችሌት ማለት ምምራኽ ማለት እዩ ኢድካ ምሃብ ማለት ኣሜሪካ ኢዳ ሂባ ኣላ ኢዳ ሂባ ድማ እቲ ናይ ኣሜሪካ ኤስታብሊሽመንት ዶናልድ ትራምፕ ኣሎ እቶም ብድሕሪ መጋረጃ ዘለዉ መብዛሕትኦም ነቲ ናይ እስራኤል ጎቲታ ትእትዎም ዝነበረት ዝመረሮም ኣካላት ዝፀልእዎ ኣካላት ዝተፀየንዎ ኣካላት ዋላ ዓብሎም ክዛረባ ኣይድለዩ እዚ ኩነታት እዚ ንኣሜሪካ ካብ ሕጂ ንድሓር ዘዋፅኣ ጉዳይ ኣይኮነን ኢሉ ኣሜሪካ ኣብ ከቢድ ዝኾነ ሓደጋ በፂሓ ስለ ዘላ ኮይኑ ተሪፉ እውን ብሓይልና ክንገብሮ ንኽእል እውን ከምዘየለ ፕሩፍ ስለ ዝኾነልና ኣሜሪካ ኩሉ ዝከኣላ ጌርያ ኢራን ወላ ሓንቲ ክትገብራ ይከኣለት ኣይኮነን ኢራን ግደፎ ወሽመጥ ሕርሙዝ ክትገፍቶ ይከኣለት ኩሉ ጥበባ ኩሉ ቴክኖሎጂያ ተጠቂማ ኣይተኻእልን ስለዚ ዲስ ኢዝ ኦልሬዲ ነፍሶም ኣብ መስትያት ርዮም ኣለዉ እታ ፅቡቕቲ ነገር ድማ ነፍሶም ኣብ መስትያት ርዮም ከምዘይተዋፅኦም ምስ ፈለጡ ናይ ዓንጃላት ክንቅፅሎ ኢና ይብሉ ኖ ዘይተዋፅኣና እዛ ጉዳይ እዚኣ ክንለይና ስለዚ ካብዛ ቦታ እዚኣ ክንለይና ክትለዩ ኣይዋፅኣኩም ዝብል ከዓ ኣካል ኣሎ እስራኤል ዝበሃል ማለት እዩ ደንዳኒ ጂ ኣብዚ ዘሎቲ ባእሲ ኮይኑ ዘሎች ኣብ ምስ ኢራን ዘሎ ምፅልላእ እቲ ብድሕሪ መጋረጃ ምስ እስራኤልን እቲ ፅዮናዊ ፅልዋን እቲ ናይ ኣሜሪካ ፅልዋን እዩ ድበኣስ ዘሎ ንሓትዕዱ እቲ ናይ ኣሜሪካ ቀዳምነት እዩ ዝሰርሕ እዚ ኩናት እዚ እዚ ቦታ እዚ ንዓና ትርፈ ክሳራ መክሰብ ዝበሃል የብሉን ኢሎም ኣሎ ማእከላይ ምብራቅ ኩሉ ግዜ ውግእ ወረ ውግእ እናገበረ ገንዘብናን ሃብትናን ዝፅንቀቐና ባደወይ ለንቀና ዶናልድ ትራምፕ ሓንቲ ፍሊት ኢንተርቪው ገይሩ ተድንቆም መራሕቲ ኣብ ዓለም መነመን እዮም ኢሎሞ ናይ ቻይናን ናይ ህንድን እዮም ኢሉ ክልቲኦም ድማ ኩናት ኣይፈቱን እዮም ኢሉ ዳይሬክት ስማርት ኢሉ ኩናት ብዘይ ምግባሮም ኩሉ ግዜ ምስ ረብሑ እዮም ኢሉ ኮርስ ኩናት ዘይገብር ኩሉ ግዜ ይረብሕ ይፈልጥ እዩ ኩናት ክሳራ እዩ እዚ ኩሉ ቢልዮናት ተኸሲሩ ዘሎ እንታይ ኣምፂ ኢሎም ናቲንግ ቁጠባ ዓለም ኣበላሽዩ ነብሶም ድማ ክንደይ ክሳራታት ኣምፂ ኢሎም ወላ ሓንቲ መክሰብ ድማ የለን ኣብዚ ነዳዲ ይረኽቡ ጀንዕፍሪታ ይረኽቡ ፅልዋ ይረኽቡ ወላ ሓንቲ ክሳራ ጥራይ ክሳራ ተደምሮ ክሳራ ሕጂ ነቲ ክሳራታቱ ከውሕድ ኢሉ ይወፅእ ዘሎ ዳት ኢዝ ስማርት ዲሲዥን እንታይ ይብሉ ኣብ ገለ ክፋል ከምዘይዋፅእካ ምስ ፈለጥካ ምህዳም ልቦና እዩ ተደየለ ኣብ ቁጠባ ሓንቲ ቃል ኣላ ሳንክ ኮስት ኢፌክት ዝብልዋ እንታይ ማለት እዩ ሓንቲ ጉድጓድ ኢላ ከተውፅእ ኢልካ 30 ሜትሮ ኳኢትካ ኣለኻ 30 ሜትሮ ንክትኩዕት ብዙሕ ገንዘብ ኢኻ ኣጥፊኻ ግን ማይ ይረኸብካ ኣብ 25 ሜትሮ ኢኻ ክትረክብ ነይርካ ተስፋ ከይቆረፅካ 30 ሜትሮ ኳኢትካ ማይ ይረኸብካ ሰብ እንታይ ዝብል 5 ሜትሮ ተወሳኺ ኳዓት እዩ ዝብለካ ኣብ ገለ ፖይንት ግን ማይ ዘየለ ምዃኑ ዝፈለጥካ ክትገድፎ እዩ ዘለካ ናይቲ ኩሉ ዝኸሰርካዮ ገንዘብ ዳመን ከሲርካ ይኸስብ ተወዲ ኣሎ The problem with this is
ሓደ ግዜ ንዘይ ሰራሕ ከተስራሕ ክትብል ሙሉእ ሃብትኻ ሙሉእ ገንዘብካ ሙሉእ ህይወትካ ሙሉእ ነገርካ ይኽትኸስር ብጌርካ ድማ ጠፍእ so at some point ኣገለ ነጥቢ ኣይከኣልኒ ኢልካ ተስፋ ምቑራፅ ፅቡቅ እዩ መንገዲ ምቕያር ፅቡቅ እዩ ስትራቴጂ ምቕያር ፅቡቅ እዩ ስለዚ ዶናልድ ትራምፕ ዝከኣሎ ገይሩ እዩ ካብዛነ ኒዮ ካልኩሌት ገይሩ ኩሉ ነገር ኣናላይዝ ገይሩ ኣይዋፅኣካን ኢሎም ኣነ ክወፅእ ይብላ ለጃ ኣወፃፅኣ ፀቢቐ ነቲ ኩነታት ግን ጠቕላላ ከም ተሳዕርኩ ዘይኮንኩስ ገለ ነገራት ኣሳሊጠ ክወፅእ ክፍትን እየ ይብላ ኣሎ ኢራን ድማ ስዒርናካ ኢና ኪድ በዓልካ ትፈልጥ ጥፋ ጥራይ ይብልዎ ኣለዉ ክንረዳእካ ንኽእል ኢና ንኽትወፅሉ ትኽእል ኣፍ ደገ ክንከፍተልካ ኢና ብኡ ጌርካ ድማ ሸተት ኢልካ ክትጠፍእ ትኽእል ኢኻ ኢሎም ኣለዉ ስለዚ kind of common ground ረኺቦም ኣለዉ ነቲ ኣወፃፅኣ ናይ ዶናልድ ትራምፕ ማለት እዩ እዚኣ እታ ዘረባ ደጊምና ደጋጊምና ብኩሉ ኤክስፐርትስ ክንሪኦ ከለና እቲ ቀንዲ ዝተሰዓራ ኣብዚ ጉዳይ እዚ እቲ ቀንዲ ዝኸሰረ መን እዩ እስራኤል እዩ ኣሜሪካ ኣይኮነን እስራኤል እዩ ሕልምታት ናቱ ኣጀንዳ ናቱ ስትራቴጂ ናቱ ሕልሚ ናቱ ኩሉ ተበቲንዎ ኣሎ ስለዚ ተበቲንዎ ስቕ ክብል ድዩ I don't know ክንርኢና ምስ ግዜ ክንሪኦ ኢና እንታይ ገብሩ ክእሉ talk about that. I think if you listen to the words that JD Vance is using, where he's actually saying something in public that U.S. presidents have previously said in private. For example, Bill Clinton storming out of a meeting with Benjamin Netanyahu during the late 1990s, declaring, "Who's the fucking superpower here?" JD Vance is saying this publicly, and he keeps using the word reality. And that's the operative word in this conversation about the MOU and where the U.S.-Israeli relationship is now historically. Reality. Reality is normal international relations. Reality is concern for the state of the global economy. Reality is domestic political considerations for Donald Trump and Republican congressional candidates running in swing districts in the midterms. Reality is American working. ትሪወር ኣሎ ማክስ ብሉመንታሊ ዝበሃል ሓደ ካብቶም an outstanding activist media personality ንእስራኤልን ንፅዮናውያንን ከምዚ ሰብ ዝተቃለሶም ኣለዉ እንዲኦም ካልኦት ግን ሓደ ካብቶም ብኩሉ ምሶም ዝተፃፍዐ እዩ እዚ ኣብዚ ጉዲ ኩናት ናይ ቀዛ ወርቂ መዳልያ እንተሎ ዝግብኦ ሰብ እዩ ንፅዮናውያን ብኩሉ መንገዲ ዘጋልፆም ብጣዕሚ ንፍዕ እዩ ኢንቴሊጀንት እዩ ስማርት እዩ ግን በቃ ጋዜጠኛታት ኣለዎም ገለመለ ክንደይ ሽግር እዮም ትግራይ ዞን ዝበሃል ማለት ክንደይ ሽግር እዮም ዝረኽቡ ነቲ ናይ ፅዮናውያን ክፋእ ኣብ ቀዛ ዝተገበረ ንምውፃእ ማለት እዩ ፅቡቅ ገይረ ክገልፀሉ ኣለኒ ነዚ ጅግና ነዚኦም ጀጋኑ ከምዚኣቶም ወላ እውን ክትገብረሎም ተዘይኢልካስ ክትነግረሎም ክትክእል ኣለካ ሕጂ እንታይ ይብላ ኣሎ ጄዲ ቫንስ ኣብ ዝሓለፈ ሓንቲ ቫይራል ቪድዮ ገይሩ ነይሩ ካብ ዶናልድ ትራምፕ ንላዕሊ ዝፈትወኩም የለን ንዶናልድ ትራምፕ ክሒድኩም ገለ ካብቶም ካቢነ ናይ ነትንያው ንዶናልድ ትራምፕ ተቋሽሹ ዘለኹም እቲ ክውንነት ካብቲ ዘለኹም ሕልሚ ወፂኹም ነቲ ክውንነት እንተረኣኹም ፅቡቅ እዩ ምክንያቱ ኩሉ እቲ ትዋግእሉ ዘለኹም ኣፅዋርናትና እዩ ብኢድና ዝሰራሕናዮ እዩ ብገንዘብና ካ ዝኸፈልናዮ እዩ እቲ ክውንነት ተደይተረዲእኩም ግን ነብስኹም ኣብ መስትያት ምርኣይ ከድልየኩም ኢሉ እቲ ክውንነት ዝበሎ ግን እንታይ ይብሎ ኣሎ ማክስ እቲ ክውንነት ንዕስራታት ዓመት መራሕቲ ናይ ኣሜሪካ ብውሽጦም ሕርርኩም ትር ኢሎም ካብ ቢል ክሊንተን ጀሚርካ ነፍሲ ወከፍ ግዜ ምስ ናይ እስራኤል መራሒ ክራኸቡ ከሎ ሕርርኩም ትር ኢሎም እዮም ዝወፁ ኢሉ ምክንያቱ መን እዩ ሱፐር ፓወር ኣብዚ ኣነ ድ ሱፐር ፓወር ወላ ናይ ዘጫቆይት ሃገር እዩ ሱፐር ፓወር ምክንያቱ ብድሕሪ መጋረጃ ሒዝዎም ስለ ዘሎ እስራኤል ዝበሃል ነተንያሁ መፅኡ ኣብ ኦፊሶም ኣግባዕቢዕሎም እዩ ዝኸይድ እዩ ዝበሃል ድሌቱ ከይገብሮ ዘይደልይዎ ኩናት ኣብ ዘይደልይዎ ሽግሪ ይእትዎ ፀገም ዲሞክራሲ ስለ ዝኾነ ብገንዘብካ ስለ ዝኾነ ትምርጫ ገንዘብካ ቶም ኣይሁድ ስለ ዘሎም ወላ ሓንቲ ክገብር ኣይክእልኒ እቲ ፕረዚደንት ስለዚ እዚ ጄዲ ቫንስ ተዛረቦ ንዓመታት ቅኝታ ናይ መራሕቲ ናይ ኣሜሪካ ዝነበረ ኢሉ ሕጂ ግን ኣብዚ እዋን እዚ እቲ ፓብሊክ ሰንቲመንት ወይ ከዓ ፓብሊክ ኦፒኒየን ስለተቐየረ ህዝቢ ኣሜሪካ ጠቕላላ ንብልና ዝበዝሐ ክፋል ናቱ ናይ እስራኤል ምስ መፃእ ስልችይዎ ኣሎ እስራኤል ትገብሮ ዘላ ፍፁም ክቕበል ኣይክእልኒ ዘሎ ስለዚ ገንዘብ ናይቲ ኣይፓክቲ ዋላት ናይቶም እስራኤላውያን ውፅኢት የምፃሎም የለን ዝገበሩ እንተገበሩ ሚድያ እንተገዙ ጉግል እንተገዙ ገለ እንተገዙ ኣይሰርሕን እዩ ዘሎ ሰብ ከኣምኖም ኣይከኣለን ስለዚ እቶም መራሕቲ ከም በዓል ጄዲ ቫንስ ክዛረቡ እንተጀሚሮም ናይ ህዝቢ ደገፍ ረኽቡ ኣለዉ እስራኤል ብገንዘብ ጌራ ከተፈራርሑ ትኽእል እያ ግን ኣት ኤንድ ኦፍ ዘ ደይ ገንዘብ ወረቐት እዩ ብዙሕ ነገር ክገብረልካ ክእል እዩ ሰብ ግን ክገዛልካ ኣይክእልን እዩ ስለዚ እቲ ሰብ ድማ እስራኤል ድማ ሕማቕ ምግባራ ይቕፅል ስለ ዘሎ ሰብ ተፀይንዎ እዩ ነቲ ጉዳይ ነቲ ገንዘቦም እውን ተፀይንዎ እዩ ገንዘቦም ሕማቕ ይገብሩን እዮም ወይ ኣብ ሕማቕ ገብሮ ዓቕሚ የብሎምን ንብል ኣለና ባት እቲ ሌቨል ናይቲ እሳቶም ዝገብርዎ ዘሎ ሰብና ሰልቸዎ ስለ ዝኸደ ኣብዚ እዋን እዚ ጄዲ ቫንስ ዝዛረቦ ዘሎ እቲ ሓቂ ንሱ እዩ መብዛሕቲ ሰብ ድማ ምስ እዩ ሪሌትድ ዝኸውን ዘሎ እቲ ኩነታት ድማ ነቶም ይነግሮም እዩ ዘሎ ጄዲ ቫንስ ምርጫ ኣለና ንሕና ኩነታት ቁጠባ ናትና ኣብ ግምት እትዎ ምርጫ ይፅበየና ኣሎ
ኣብ ኣሜሪካ ድማ ዲሞክራሲ እዩ ስለዚ ኣካይዳና እንተደይቀይርና ኣብ ስልጣን ክንቅፅል ኣይንኽእል ኢና ነፍስኩም ኣብ መስትያት ትሪኢኹም ኣሜሪካ ትገብሮ ዘላ ዶናልድ ትራምፕ ዝገብሮ ዘላ ኣካይዳ ክርዳእኩም ክኽእል ኣለዎ ክርዳእኩም ዘይክእል ተኮይኑ ድማ ነቲ ኩንነት ከተንብቡ ስለ ዘይትኽእሉ እዩ ኩንነት ዘይተንብቡ ተኮይንኩም ድማ ንሕና መንገድና ክንጨርም ንቡር እዩ እዚ ንገብሮ ዘለና ምስ ኢራን ዝከኣለና ጌርና ክንዕወት ስለ ዘይከኣልና ኩንነት ድማ ዘይዋፅእ ምዃኑ ስለ ዝፈለጥና ኢና ንወፅ ዘለና ከማኹም ተዓሚትና ናብ ጎበይ ንኸይድን ኢና እዩ ዝብሎም ዘሎ እዩ ዝብል ዘሎ what a brilliant way of putting it class consumers trying to get to work or driving Uber. Reality is something that millions of people from Asia to Africa have been. It should be a lot of money. I hope it's a lot of money. If a war with Iran could cause a worldwide depression, as you noted, Mr. President, are you willing to risk economic catastrophe and strike Iran? Well, not the way I'm doing it. It's not going to cause depression. Yes, but if they don't abide by the well, nuclear weapon supersedes depression. Depression is real bad. Nuclear weapon will cause depression much more quickly. The way we're doing it, we have the opposite of a depression. We're doing really well. The numbers are incredible. The oil is at a level that nobody's ever seen before. Oil prices are way down. I think they're very comparable to what they were. Chris, I don't know, pretty comparable to what they were before we started. They've returned most of the way back down. Yeah. So if Iran is not... ዶናልድ ትራምፕ እንታይ ዝብል ዘሎ ትገብሮ ዘለካ ኣካይዳ ክፈጥሮ ዝኽእል ፅልዋ ኣብ ግምት እትወለካ ዲኹም ኢሉ እሞ ትኽክል ካታስትሮፊ ዕንወት ክመፅእ ስለ ዝኽእል ዝነበርኩ ነቲ ዕንወት ንምድሓን እየ ዝኸይድ ዘለኹ ውፅኢት ድማ ይርአየሉ ኣለኹ ይብሎም ኣሎ እቲ ናይ እስራኤልን ናይ ነተንያሁን ኣካይዳ ክንከይድ ተጀሚርና ዕንወት እዩ ዝፅበየና ዘሎ ባይ ወይ ዶናልድ ትራምፕ ቃል ብቃል ንነተንያሁ እንታይ ኢልዎ ካብ ፅላለ ከትሕኖ እየ ዝፍትን ዘለኹ ኢሉ I want to bring him back to make him sane ምክንያቱ ኢንሴን ዲሲሽን ስለ ዝገብር ዘሎ ፅላለ ዝመልኦ ንቁጠባ ዓለም ኣብ ግምት ዘይቱ ንመናብሮ ናይ ሰባት ኣብ ግምት ዘይቱ ናይ ፅሉላት ኣካይዳ ስለ ዘለዎ ካብኡ ከትሕኖ እየ ዝፍትን ዘለኹ ኢሉ ሓቂ ድማ ቁጠባ ናይ ዓለም ኣብ ኣገዳስን ሓደገኛ ደረጃ በፂሑ ከም ዘሎ ዶናልድ ትራምፕ ተረዲዎ ኣሎ and he's trying his best ካብ ወላ ተሰዓር ወላ ይውደቕ ነቲ ቁጠባ ናይ ዓለም ኣብ ዘየድሊ ዲፕሬሽን ክእትዎ ኣይደልን እየ ወይ እውን ኣብ ዘየድሊ ናይ ኒኩለር ኩናት ክእትዎ ኣይደልን እየ that's why ዝገበርና ጌርና ኢና ሕጂ ግን ካብዚ ንላዕሊ ንከይድ ስለ ዘይንኽእል ንወፅእ ኣለና ኣወፃፅኣና ነፅብቕ ኣለና ኩነታት ድማ እናተማሓየሸ ይመፅእ ኣሎ ወላ እኳ ከምቲ ዘለና እንተዘይኮነ ነገራት እናተማሓየሸ ይመፅእ ኣሎ እዩ ዝብል ዘሎ እዚ ድማ ከም ትሪእዎ ዘለኹም እንዳ ዶናልድ ትራምፕ ዝቕበልዎ ነገር ከም ዘይኮኑ ምግንዛብ የድሊ እንዳ ቢቢ ነተንያሁ ዝቕበልዎ ከም ዘይኮኑ ኣብዚ እውን ባዕሉ ኢልዎም ነይሩ እዩ Let's talk a little bit more about Netanyahu and Lebanon. As you indicated, they do not seem like they're willing to withdraw from southern Lebanon. Let's go and take a listen to a little bit of Netanyahu's recent comments on that front. As long as we need to protect our people, we will remain in the security zone in South Lebanon. And the reason is perfectly understood. No country would be asked to do otherwise. Now you imagine the United States. ከም ትሪእዎ ዘለኹም ካብ ሊባኖስ ካብ ደቡብ ሊባኖስ ኣይንወፅን ኢና ክሳብ ዝምቻኣና ኣብኡ ክንፀንሕ ኢና ኩነታት ናትና ድማ ርዱእ እዩ ስለዚ ማንም ከውፅኣና ዝኽእል የለን እዩ ዝብል ዘሎ ኣብ ጀሩሳሌም ዝተገበረ ናይ ኢንተርናሽናል ፖሊሲ ሰሚት ዝብልዎ ማለት እዩ እዚ እንታይ ዘርእየካ ኢንዳይሬክት ኮንፍሮንቴሽን ብቐጥታ ነቲ ጄዲ ቫንስን ዶናልድ ትራምፕ ክገብርዎ ዘለዉ ዝብልዎ ዘለዉ ዝፃባ እዩ ምክንያቱ ግዳ ሓቂ ሕዝብላ ኣነፂሩ ተዛሪቦም ኣሎ እቲ ትብልዎ ዘለኹም እንታይ ምዃኑ ክርዳእና ክኽእል ኣለዎ ኢሉ ኣሎ ምክንያቱ ምውፃእ ማለት ምውፃእ እዩ ልኡላውነት ናይ ሊባኖስ ኣኽብር ማለት ካብ ሊባኖስ ውፃእ ማለት እዩ እዮም ዝብሉ ዘለዉ weekend indicating that Israeli forces staying in southern Lebanon would mean a violation of the deal. There is no such thing as a ceasefire that grants Israel freedom of action. A ceasefire means a complete halt of hostilities by air, land and sea. It means no demolitions, no consolidation of its presence in the occupied areas, no further advances in preparations for the withdrawal, which should take place according to a rapid, time-bound schedule. ትሪእዎ ዘለኹም እዚ ናይ ሕዝብላ መራሒ እዩ እቲ ስምምዕ ምስ ኢራን ተገይሩ ዘሎ ንፁር እዩ እስራኤል ኣብቲ ዘላቶ ቦታ ኮፍ ክትብል የብላ ንብረታ ጠርኒፋ ንዓዳ ክትከይድ ክትክል ኣለዋ ኣብ ልኡላዊ መሬት ናይ ሊባኖስ ኮፍ ዘብል ምክንያት የብሎም ንሕና ክንትኩስ ኣይኮንናን ውግእ ክንገብር ኣይኮንናን ግን ምቁራፅ ናይ ተኩስን ሰላምን ማለት እስራኤል ቦርሳ ጠርኒፋ ሰራዊታ ጠርኒፋ ክትወፅእ ክትክል ኣለዋ ካልእ ትርጓሜ ክወሃቦ ዝኽእል የለን እዩ ዝብል ዘሎ ብርግፅ ሓደ ኣብ ኒውዮርክ ታይምስ ዝወፅእ ሓበሬታ ዝብልዎ ዘሎ ንሰራዊት ናይ እስራኤል ኣብ ሊባኖስ ዘለዉ
ዝኾነ ወታደራዊ ስጉምታት ንኸይወስዱ ትእዛዝ ሓሊፍዎም ከም ዘሎ እዮም ዝነግሩ ዘለዉ ክወፁ ደማ ይወፁን ካላርሱ ኮይኑ ግን ዝገብርዎ ዝነበሩ ወራራትን ገለን ጠጠው ከም ንኸብልዎ ትእዛዝ ሓሊፍዎም ከም ዘሎ ዝገልፅ ሓበሬታ ሰሚዕና ኣለና ግን ኢራን ትገብሮ ዘላ ኣካይዳ ምስቲ ተበግሶታት ቀዳማይ ተበግሶታት ብወገን ኢራን ኣሜሪካ ድማ እገዳ ምልዓልን ገለን ትገብሮ ዘላ እስራኤል ብዙሕ ካርዲ ክህልዎም ኣይኮነን ኣብዚ እዋን እዚ ፈትዮም ፀልዮም ኣብ ናይ ኣሜሪካ ክርዕሙ ጥራይ ዘለዎም ግን እንታይ ዝክብሉ ጀሚሮም ኣለዉ ተኸላጢፍና ንዶናልድ ትራምፕ ከዲዕና ናብ ዴሞክራትስ ክንጎይ ኣለና ሪፐብሊካን ሮማይ ዶናልድ ትራምፕ ከዲዕና እዩ ስለዚ ናብቶም ዴሞክራትስ ከድና ንዓታቶም ክንቋሃሰር ካብ ሕጂ ሸበትበት ክንብል ኣለና ይብሉ ኣለዉ ቢግ ፕሮብለም ዝገበርዎ እስራኤላውያን ድማ ኩሉ ካርታቶም ነተንያሁ ነቲ ዴሞክራትስ ፓርቲ ብዙሕ ከይተገደሰ ናብ ዶናልድ ትራምፕን ቀኒ ናብ ዶናልድ ትራምፕ ጥራይ ኢንቨስት ገይሮም ነይሮም ሶ ምክንያቱ እቲ ሪፐብሊካን ኣብ ኢዱ ስለ ዝወደቐ ንዑ እንድሕሪ ሒዝካ ሪፐብሊካን ኣብ ኢድካ እዩ ዘሎ ኢሎም ይሰርሓሎም ካ ነይሩ ቤላ ይሰርሓሎም ነይሩ ግን ካብ ዝግብኦ ንላዕሊ ክጥቀምሉ ስለ ዝፈተኑ ተሽሙ ኮይኑ ኤክስፕሎድ ገይሩ ኤክስፕሎድ ምግባር ድማ ነታ ንእሽተይ ጫቆይት እስራኤል ከረብሕ ክብል ነታ ኣሜሪካ ንቁጠባ ዓለም ሓደጋ ዘውድቕ ነገር ምስ ኮነ ዳርጋ መብዛሕትኦም ኣሜሪካ ዘለዎ ለባማት ክትፋበሉ ነትነትንዮ በዓል ፈልጥ ዘይምርጫ ኣለዎ ንዑ ከማን ካብ ስልጣን ከም ዝጓሓፍ ትገብሮ ትኽእል ኢኻ ስኻ እኮ ኣሜሪካ ኢኻ ኣጆኻ ስረኻ ኣጠቕ ኢሎም መን ዶናልድ ትራምፕ ማለት እዩ ብክንደይ ተደጋጊፉ ተበጊሱ ኣሎ ኣይኖ ንሱ ኣንጻር እስራኤል ሓንቲ ብሕም ኣይበለን ኣሎ ግን ጄዲ ቫንስ ነቲ ትብዓት ንሱ ጀሚርዎ ኣሎ ቀፅላኻ ዝብልዎ ዘሎ ብዙሓት ከም ዘሎ ብድሕሪ መጋረጃ ንርኢ ኣለና እምበር በይኑ ኣንጻር ናይ እስራኤል ፅልዋ ክትቅፅል ኣይትኽእልኒ ኢኻ በታ ሓደ ዝኸውን ከሎ እቲ ካልእ ድማ ናይ ኢራን ዓወት ድማ ኣብዚ ስምዑ trajectory to become the fourth center of world power. The United States, China, Russia, and then Iran. Well, what does it take to have that? Number one, you need a strong economic. ቅድሚ እዚኣ ሓንቲ ክበኩም ነዚኣ ብብኻሊ ወገን ካቶም ዴሞክራት ዝብልዎ ዘለዉ Which side has more leverage right now? But a viewer writes to us, Mark from Minneapolis, did Vice President Vance negotiate an Iranian peace plan from a place of strength, or did Trump just accept a short-term deal just so he could create calm, so we could have long-term security, which we might not end up having? Well, I'll start off, Stephanie, by saying that there's been no peace plan negotiated just yet. You used the word when you started roadmap, and that's what they negotiated yesterday, a roadmap. It is what comes next after a memorandum of agreement or understanding. Here's what we want to talk about. Here are the things both sides want to achieve early on. Here's where we'll start. And what happened yesterday, it appears, is that memorandum of understanding, which favors Iran significantly, was approved. So we're at the beginning of the negotiations. Approving an agenda for a meeting is relatively easy. What comes next is going to be relatively difficult. And what we're seeing is from both ዲሞክራቲክ ዝበሃል ሚድያ ድማ ከም ትሪእዎ ዘለኹም እንተርፎምኒን ካልእ ፕላን ከርኢ ኣይንርዮና ዘለና እንታይ እዮም ዝብሉ ዘለዉ ሕማቕ ዲል ገይሩ ዘሎ ዶናልድ ትራምፕ ናብ ሕማቕ መንገዲ እዩ ዝኸይድ ዘሎ እዮም ዝብሉ ዘለዉ but the problem is ብዙሓት ከም ዝብልዎም ዘለዉ what is the alternative እንታይ ተመረፂ ከም ብሓዱሽ ናብ ኩናት ክምለስ so this is where the democrats are making a big mistake ትበሃል ዘሎ እዚ ኩናት ዝጌጋ እዩ ነይሩ ሕጂ ግን ዶናልድ ትራምፕ ካብቲ ጌጉ ክወፅእ ይጅምር ኣሎ ንዶናልድ ትራምፕ መንገዲ ኣካቢድካ ናብ ኩናት ከም ዝምለስ ምግባር ግቡእ ኣይኮነ ወይ ከዓ ሓላፍነታዊ ስራሕ ኣይኮነ ክትነቕፎ ትኽእል ኢኻ ግን ነዚ ሕጂ ተበጊሱ ዘሎ ሰላም ድማ ክደፍእ ክትክእል ኣለካ but we know ዴሞክራትስን ሪፐብሊካን ተዋስኦ ምዃና ብእስራኤል ክልቲኦም ሓደ ሓይሊ እዮም ዩኒ ፓርቲ እዮም ዝበሃሉ ብሓደ እዮም ዝሰርሑ ብሓደ ኮይኖም እዮም ዝዛረቡ ስለዚ እቶም ዴሞክራትስ ልክዕ ምስቶም ሪፐብሊካን ኣብ ኩናት ክመልስዎ እዮም ዝፍትኑ ዘለዉ ንሱ ድማ ክንምንታይ ካብዚ ጉዳይ እዚ ክወፅእ ይኽእል ክንምንታይ ክምክት ይኽእል ንግዜ ዝግደፍ ኮይኑ ብዙሓት ከም ዝብልዎ ዘለዎ ግን this is going to be very very interesting and let's watch it نغطل Would it say, well, there's nothing we can do? Jeremy, the memo of understanding explicitly talks about Lebanese sovereignty. Is this going to be acceptable to the Iranians? I suspect it won't. I mean, it will be if in fact, Donald Trump and J.D. Vance are able to restrain Netanyahu and the Israelis genuinely do stop firing. Then I think there is a window open where the Iranians can then say, okay, there is a quote unquote cessation of fire happening right now, and now we need to address the issue of the withdrawal, and that may buy some time. And again, Arachi has indicated that that may be the reality the Iranians would be willing to accept. On the flip side of this, Netanyahu in particular has a real expertise in violating ceasefires. You know, Rafat al-Arir, the Palestinian poet and writer from Gaza who was assassinated by the Israelis during the genocide, often remarked that the Israeli definition of a ceasefire is that we fire and you cease. And we're certainly seeing that in Gaza, where the Israelis have killed more. ብሓፈሻ እንታይ እዮም ዝብሉ ዘለዉ እቲ ጉዳይ
أبزي ليبانوس قداينا ليبانوس نيران كنا متايا قد ساخو نزبل أقداس كم زخونن بسنكت ديلي فرس يخو نزبل مجمر دونالد ترامب نتنياهو كعقسك خلالو أمريكاني إسرائيل تطوك تبلو كتكل هالوا تطون تبيلاتو بوحدونة كنتات تترقاقو انت خيلا إيران ونقرب لي عشر كبرت خليها كل تكارتات نايت الديل أب ليبانوس كتنطلطلو يتغل انتخون نزيك أتليس أبقلك كفال قال مرقاق كرعيلو زغل من قدم مفتعرة قداس كخوني يمزول زلو أوزا يكن إسرائيل مالت نتنياهو مقراص ناي تقصي زردو صبا يكون ناتو عينت مرداء ناي مقراص ناي تقصي نجزيو أتهاليلكا نتم ميدياتات ناي عالمنا باخا خمزيت متجيركا أب دبدب كما قد سأل مالتشو أب غازا مقراص ناي تقصي تباهيلو سلبريت تغيرو لك ساف الجي دبدب يزل يقاتل يزل سلازي حقز بحال ناي عالم حقز يقدسهم هاقر يمزيو لان كانت بنغفير زبلو ناي ناشنال سكيورتي حلاف ناي إسرائيل أب تلفزيون متيو مقراص ناي تقصي أب ليبانوس أب إيران ترقم زي بلون زياتهم ببومبا غير كاتري ترى لكم سو بيبلنير جي أنا مالتيو نتنا تازوربانا تو دم بزحتنا أمريكا بوليتيكينيات إذا ترى سبا يكون إذا دم تحساس باب تهجر زلي كم زعينة هجرن أكيدا نزلوا بوليتيكا كم يجينا نحن دقفنا بتوم إسرائيل زد دقف زلوا مرة يمز عبد زلوا سلام تاي كتاب إسرائيل زلوا بوليتيكا وسيستم تتين كتكلا خلوا زي تخل عينت زتبلا شو زع السوا عينت أكيدا يزلوا نتنياهو كون أبو سمارت يوزر ربوت نقول يقلب لا يتكاب كالونا بتوم بعد بين جافير زبالوت بعد سيموتريش زبلوهم فتم مكتة زي باللي ما الحسي زلوا فزي نتنياهو دمات تركب لهم زخلا يكون الزوم ود الزندما يتابع الإسرائيل زلوا باي ذا واي نتنياهو أنت تسعيري يقول له إن إسرائيل قد شعيك ما تصبر له وأنا نتنياهو excellent English تزارب ني culture نا أمريكا زفلت أمريكا وزمثل إن أمريكا وين دما درجة كمانا يزيهم زبلوه بتوم قالوا تقول إنجليش ناتهم تبغى يكونن الرداء ناتهم كاليو بزعب أمريكا زلهم سئل استغيروا سلزي قليل كونه يكونن حزب أمريكا بغات تازيهم كمان ينقلهم كمان سلزي أزو ودزن وين بزح شجرات كفتر كم زغل لكن كسر كلنا يوم زبلو زلوا هذا نجر كبره لكم زبز تريوا زلهم حبريتك كفتم كجانو كوا يخبدن نجيجن كفتم one of the best نزنا نجر زكاة لزلوا كوا يوم سموا زلهم نال بعد بمن قدي كم ترجع مجالي مسأكم زلوا خطب له طلهم one of the finest بزعبازي كنا تاز زكاة لزلوا سبات كوا يزم سألكم زلوا and that's why أبز channel زكبر صراحة أنا بحكي أصبح بلو صراحة كوين تسمعني أنا بلو سلزقونكو ويجلس فزي كونه ترى كابتم زبالة سنزقود دايز أنا لايز كبر زلوا mainstream media كوينهم جن تم صوم experts نابنت بوجن دونالد ترامب بغرب از فلتوا زلوا أبوشتنا تقرب زلوا بوجن إسرائيل بغرب از فلتوا نتينا إسرائيل كيدا بعمق زك عمو بفلت زك عمو حبريتها زلهم أفلتوا زلهم سبات بقول وجن يمسالكم سلزلهم زي حركة بتينا زي channel زي بزح حبريتاناتو أنا بزح سب خيل كترو يخلقون بزح سب أقدس حبريتان فلتاتني سنة كم زلون حبني تسمعني بزخانة نلومي زبلنايو درو نزيانا فيديو ناقبر كله بزح عندي تغير كله مغنيات مستنى إسرائيل كايدا زكاير بزح يزلو كساب حجي زلو من نزيا أبزح حجي زحبكم يمثلالو كم وتر لايك ناقبركم شير ناقبركم دقفكم أي تقدلوا كل جزء تدقوا فينا دماغ قبل بينا أنا مسكنكم أنا ما أعرف أبزغ نودينا thank you very much أبزغ لي الرغبة